ዳኒ፣ ናይ ሎሚ ትንታኔና ሰንበትን ሶኒን ተሰሪዖም ኣብ ዘለዉ ጸወታታት ዙር 16 እዩ ከተኩር። ብናይ ሰንበት ጸወታ ክንፍልም ኢና። ሰንበት ፖላንድ ኣንጻር ፈረንሳ ከምኡውን እንግሊዝ ምስ ሴኔጋል እየን ክጻወታ። ፈረንሳን ፖላንድን ዘካይድኦ ጸወታ ብዓወት ፈረንሳ 2-0 ክዛዘም እዩ ትንቢት ተነቢሩሉ ዘሎ። ብፍላይ ብመሰረት ስካይ ስፖርት ዝወጸ ሓበሬታ። እስከ ንስኻ ነቲ ጸወታ ብኸመይ ኢኻ ክትግምግሞ? ኣብዚ ናይ ፈረንሳን ፖላንድን ጸወታ፣ ብፍላይ ፖላንድ ኣብቲ ናይ መጨረሻ ጸወታኣ ስዕረት ኣጋጢምዋ እዩ። ዋላ ፈረንሳይ እውን ክልቲኤን ንሳልሳይ ጸወታ ናይ ምድብ ስዕረት እየን ወዲአንኦ። ምናልባት ፈረንሳይ ምስቲ ተቐየርቲ ተጻወትቲ ምጽዋታን ክኸውን ይኽእል። ናይ ፖላንድ ግን ምስ ዓቕማ ከላ ተሳዒራ ከላ እያ ሓሊፋ። እንደገና ብዙሕ መሳጢ ጸወታን ብቕዓት ጋንታን ብዙሕ ኳሊቲ ዘለዎም ተጻወትቲ የብላን። ኣብ ሓደ ተጻዋታይ እያ ትምርኮስ ዘላ። እዚ ተጻዋታይ እዚ ኸኣ ብዙሕ ካብኡ ንኽገብር ዘድልዮ ሓገዝ ካብቶም ካልኦት ኣይረክብን እዩ ዘሎ ሌዋንዶውስኪ። ብመንጽር እዚ ፖላንድ ኣብቲ ናይ ምድብ ክትሓልፍ ከላ፣ ልዕሊ 20 ደቂቕ እውን፣ ኣብ መጨረሻ ዕድል ገይራ እኳ እንተሓለፈት፣ ልዕሊ 20 ደቂቕ እውን እቲ ናይ ምሕላፍ ዕድላ ብናይ ብጫ ካርድ ወይ ድማ ብናይ ፌር ፕለይ እዩ ነይሩ። እዚ ብዙሕ ኣድማዒ ስራሕ ኣብ ናይ ምድብ ስራሕ ሰሪሓ ክንብል ኣይንኽእልን ኢና። ሕጂ ግን ትፍተነሉ እዋን በጺሑ፣ እቲ ፈተነ ከዓኒ ኣብዚ መንጎ ጸወታ ምስ ፈረንሳ ዘሎ፣ ፈረንሳ መዓስ ተእቱ ጎል፣ ፖላንድ ከይኣተዋ ዶ ትውድኦ ዝብል ጸወታ እምበር፣ ናይ ፖላንድ ብድሆ ዘጋጥሞ ጸወታ ኣይኮነን። ፈረንሳይ ዓብላሊ ብቕዓት ኣለዋ። ኣብዚ ዝሓለፈ ግጥመን ከዓኒ ፈረንሳይ ሸሞንተ ግዜ ክትዕወት ከላ፣ ፖላንድ ሰለስተ ግዜ ተዓዊታ፣ ሓሙሽተ ግዜ ናይ ማዕረ ዕድል እዩ ኣጋጢሞን ክራኸባ ከለዋ። ስለዚ ንፖላንድ ናይ ፈረንሳይ ምዕዋት ከምዚ ተኣምራታዊ ተባሂሉ ዝጽዋዕ፣ ከምዚ ማይ ናብ ወይኒ ናብ ምቕያር ዓይነት ተባሂሉ ይግመት፣ ከቢድ ምዃኑ ማለት እዩ። ስለዚ ፈረንሳይ ላዕለዋይ ኢድ ክህልዋ እዩ። ኣብዚ ናይ ጽባሕ ጸወታ ደምበለ ሸቶ ከመዝግብ ብዝለዓለ ትንቢት ተገይሩሉ ኣሎ ወይ ትጽቢት ተገይሩሉ ኣሎ። ንስኻ ከመይ ትሪኦ? እወ፣ መብዛሕትኡ ሕጂ ናይ ጎል ዕድላት ዝርከብ ኣብ ናይ ምድብ ጸወታታት እዩ። ምኽንያቱ እዚ ናይ ኣውዲቕካ ምሕላፍ ጸወታታት ኩሉ ግዜ ናይ ጎል ዕድል ንምርካብ ኣዝዩ ጸቢብ እዩ። እተን ጋንታታት ብጥንቃቐ እየን ዝጻወታ። እተን ድኹማት ነተን ዓበይቲ 90 ደቕ ከመይ ገይረን ኣጽኒሐን ተኸላኺለን ናብቲ ናይ ፍጹም ቅላዕ ይወስደን ወይ ድማ ገለ መልሰ መጥቃዕቲ ይፍጽማ ስለ ዝኾነ፣ ጎል ክገፍሐን ትጽቢት ኣይግበርን እዩ። ምናልባት ኣብዚ ቀዳማይ ጸወታ ኣሜሪካ ምስ ሆላንድ፣ ሆላንድ 3-1 ዝተዓወተትሉ እቲ ዝገፍሐ ዓወት ከይኮነ ኣይተርፍን ናይዚ ኖክኣውት። ብዝኾነ እዞም ተጻወትቲ እዚኣቶም ሓንቲ ወይ ክልተ ጎላት ክረኽቡ ይኽእሉ እምበር ኩላቶም ገፊሕ ናይ ጎል ዕድላት ክረኽቡ ኣጸጋሚ። ምኽንያቱ እቲ ስቴጅ ናይ ጸወታ ከመይ ጌርካ ትሓልፍ እምበር፣ ጥንቃቐ ዝመልኦ ኣተሓሕዛ ናይ ግጥም ስለ ዝህሉ ብዙሕ ጎላት ከይህሉ ይኽእል እዩ። ሓራይ፣ ናብ ጸወታ ኢንግላንድ ምስ ሰኔጋል ክንሰግር ኢና። ርክብ እዘን ክልተ ሃገራውያን ጋንታታት ንድሕሪት ምልስ ኢልካ ታሪኸን ከመይ ይመስል? ምኽንያቱ እንግሊዝ ምስ ገለገለ ኣፍሪቃውያን ሃገራት ኣብ ዋንጫ ዓለም ትራኸብ እያ። እስከ ከመይ ኢና ክንጽበያ እንግሊዝ ምስ ኣፍሪቃዊት ሃገር ትራኸብ ብምህላዋ መጠን? ሓደ፣ እንግሊዝ ምስ ኣፍሪቃውያን ሃገራት ዝተፈላለየ ግዜ እኳ እንተተራኸበት፣ ምስ ሴኔጋል ግን ንመጀመርያ ግዜ እያ ትራኸብ ዘላ ከም ታሪኽ። ኣብዚ ሓለፈ ናይ እንግሊዝ ርክብ ምስ ኣፍሪቃ ብዙሕ ብድሆታት እኳ እንተጋጠማ፣ ግን ዝበዝሕ ግዜ እንግሊዝ ብምዕዋት እያ እትውድኦ። ኣብዚ ናይ ሎሚ ጸወታ ከዓኒ ሰኔጋል፣ እንግሊዝ ብጀካ ናይ ቤን ዋይት ብውልቃዊ ምኽንያታቱ ካብታ ጋንታ ምእላይ፣ ኩሎም ምሉኣት ብቑዓት ተጻወትቲ እዮም ዘለዉ። ምስኡ እውን ኳሊቲ ተጻወትቲ ኣለውዎ ልዕሊ ሰኔጋል። ሰኔጋል ከዓኒ ኣብዚ በዳሂ ናይ ኣውዲቕካ ምሕላፍ ጸወታ፣ ብጀካ ኣቐዲሙ ዝወጸ ማነ፣ ሕጂ እውን ማህረምቲ ናይ ኖቲንግሃም ፎረስት ተጻዋታይ ኮያተ ኣሎ። ከምኡ እውን ኣከፋፋሊ ጋና ጉዬ ዝበሃል ከኣ፣ ኢድሪስ ጋና ጉዬ ከኣ ክልተ ብጫ ወሲዱ ካብ ጸወታ የዕሪፉ ኣሎ። ስለዚ ክልተ ዓበይቲ ከፋፈልቲ ጋና ጉዬን ኮያተን፣ እንደገና ካብ ቅድሚት ማነ ዘይምህላው፣ ነዚ ስቴጅ ከኣ ካብቲ ናይ ምድብ ጸወታታት ክብድ ስለ ዝብል፣ ሰኔጋል ብምኽንያት ምጉዳል ተጻወትቲ ኣብዚ ጸወታ እዚ ላዕለዋይ ኢድ ከይትሕዝ ትኽእል እያ። እንግሊዝ እውን ኣብ ዝተፈራረቐ ናይ ምሕደራ ውሳኔታት ኣብ ቀራና መገዲ እያ ዘላ። ንሱ ከኣ እቶም ቀዳሞት ተሰለፍቲ ዝነበሩ ቀዳሞት ጸወታታት፣ በዓል ሳካ፣ ስተርሊን፣ ማዞን ማውንት፣ እዚኣቶም ዳሕራይ ኣብ ሳልሳይ ጸወታ ምስ ዌልስ ዝተቐየርዎም በዓል ራሽፎርድ፣ ፎደን፣ ሄንደርሰን፣ ኪሊ ዎከር፣ እዚኣቶም ከዓ ዳሕር ምስ ተቐየሩ ዘረኣይዎ ኣብ ዌልስ ጸወታ ዓብላሊ ምዃኑ፣ እቶም ቀዳሞት ዝነበሩ ምስ ናይ እንግሊዝ ጸወታ ናይ ጎል ዕድላት ዘይምፍጣሮምን ነዚኦም ተቐየርቲ ገይሩ ዘእትዎም ኣብ ሳልሳይ ጸወታ ዘረኣይዎ ብልጫታት መን የውርድ ኣብዚኣ ሓያል በዳሂት ዝኾነት ውሳኔ ሳውዝጌት ኣላቶ። ነዚ ኣጠቓቕማ ተጻወቱ ዝፍትን ጸወታ እዩ ንዕኡ። ብዝኾነ ግን ሴኔጋል ብምጉዳል ተጻወቲ ሕጂ እውን ንኢንግላንድ ክትብድሃ ኣሸጋሪ እዩ። ኣብዚ ተጠቒሱ ከም ዘሎ ሃገራዊት ጋንታ እንግሊዝ ብቅዲ ሰት ፒስስ ተእትዎም ሸቶታትስ ብዙሓት እዮም። እዚ ከመይ ክትገልጸልና እስከ ዳኒ? እወ፣ ሕጂ ኣብ ናይ ሰት ፒስስ ጎል ንኸተእቱ ኢንግላንድ ላዕለዋይ ኢድ ክህልዋ እዩ ዝበሃል። ሓደ እቲ ቀንዲን ትሪፐር ስለ ዘሎ፣ ትሪፐር ኣብዚ ናይ ወሰንቲ ግጥማት ናይ ኖክኣውት ንዝረኽበን ዕድላት ዋላ እውን ኣብ 2018 ኣብ ልዕሊ ክሮኤሽያ 1-0 መሪሖም 2-1 እኳ ተተሳዕሩ፣ ሽዑኡ ኣብ መጀመርያ መሪሕነት ንኽሕዙ ዕድል ዝሃቦም ኣብቲ ናይ ኖክኣውት ከዓ ወሳኒ መድረኽ ከዓኒ ትሪፐር እዩ። ሕጂ እውን ኣብ ከምዚ ዕድላት ጸወታታት ዝረኽብዎ ሴት ፒስስ ሓደ ትሪፐር ወይ ድማ ፋወል ወይ ፑሉሴኔ ክሃርም ብልጫ ስለ ዘለዎን፣ ካልኣይ ከዓ ብፍላይ ኣብ ኩርናዕ ወይ ድማ ኣብ ካልእ ናይ መቕጻዕቲ ህራም ሰኔጋላውያን ንቦታን ኩነታት ተጻወትን ናይ ምቁጽጻር ዓቕሞም ድኹም ስለ ዝኾነ፣ ጥራይ ነቲ ቦታ ሒዞም ነታ ኩዕሶ ክመልስዋ ስለ ዝሓስቡ ኣብ ሰት ፒስስ ድኻማት ተራእዩሎም እዩ። ነዚ ከዓ እንግሊዛውያን ክጥቀሙሉ ብዙሕ ዕድል ኣለዎም። ሓደ ምስ ናይ ጉልበት ናይ ኬን ኣሎ። ካልኦት እውን እዚ ኣተሃራርማ ናይ በዓል ትሪፐር ነቲ ሰት ፒስስ ላዕለዋይ ኢድ ክሕዙ ይገብሮም። እቲ ጉልበት ናይ ሃሪ ማጉየር እኮ ከምዚ ናይ ኬን እዩ። ኣብቲ ናይ ኩርናዕ ብልጫ ጉልበትን ቁመትን ስለ ዘለዎ እዩ። ግን ኣብ ጽፈት ኣወዳድኣ ናይ ርእሲ ከምቲ ዝድለ ኣይኮነ፣ ከም ዝትንክፈን ብዙሕ ኩዕሳሱ ኣብ ኩርናዕ ይትንክፈን እዩ። ግን ኣድማዒ ስራሕ ብዙሕ ኣይሰርሐን እዩ። ሓደ ክልተ እዩ ኣመዝጊቡ ዘሎ። ከምቲ ዝረኽበን ግን ዋላ ኣብ ማንቸስተር ኣድማዒ ስራሕ ኣይሰርሐን ከምቲ ዕድላቱን ጉልበቱን። ኣብዚ ናይ ሕጂ ከዓ ምስ ሃሪ ኬን እሱ እውን ንባዕሉ ብልጫታት ክህልዎ እዩ። እቲ ብልጫታት ናይ ኢንግላንድ ኣብ ኩርናዕን ሴት ፒስስን ግን ምስ ኣተሓሕዛ ናይ ሰኔጋላውያን እዩ ዝውሰኽ። ምክንያቱ ኣብ ሴት ፒስስ ኣብ ዝህረመሉ ግዜ ሰለስተ ኣርባዕተ ምሕደራታት የድልዩኻ። እሶም ከዓ ብምሉኦም ብትኩርነት ክትገብሮም፣ ሓደ ቦታ ምቁጽጻር እዩ። እቶም ቀንዲ ንጎል ከእትውልካ ዝኽእሉ ቦታታት ክትቆጻጸሮም ኣለካ። ካልኣይ እቶም ቀንዲ ሃረምቲ ናይ ኣንጻር ጋንታኻ ምሉእ ምቁጽጻርን ምሓዝን ክትገብረሎም ክትክእል ኣለካ። ሳልሳይ ከዓኒ ንኽልቲኡ ሰብን ቦታን ዝቆጻጸር ገዛእ ቦታ ክትሕዞ ክትክእል ኣለካ። ስለዚ ነዚኦም ብትኩርነት ናይ ምምሕዳር ዓቕሚ ናይ ሰኔጋላውያን ድኽም ስለ ዝብል፣ እንግሊዛውያን ከዓ ከምዚ ዕድላት ምስ ናይ ኬን ቁመት ምስ ናይ ሃሪ ማጉየር ኩነታትን እንድሕር ዕድል ሂብካዮም ክምሕሩ ስለ ዘይክእሉ እቲ ብልጫታት በዚ ዝፈላለ። ከምዚ ክትብሎ ዝጸናሕካ እዩ። ኣብ ትሕቲ ሳውዝጌት እዛ ሃገራዊት ጋንታ ኣብ ዝሓለፉ ዓበይቲ ኣህጉራዊ ውድድራታ ካብ 29 ሸቶታት ዘመዝገበቶም 11 ሸቶታት ብኸምዚ ናይ ሴት ፒስስ ጎል ዝኣተው እዮም። ነዚ ድማ ኣብዚ ናይ ጽባሕ ጸወታ ክትጥቀመሉ ተስፋ ንገብር ማለት እዩ። ናብ ናይ ሶኒ ጸወታ ክንሰግር ኢና ዳኒ። ጃፓን ኣንጻር ክሮኤሽያ ከምኡውን ብራዚል ምስ ደቡብ ኮርያ እየን ክጻወታ። ጃፓናውያን ቅልጡፋት ተጻወቲ እዮም። ክሮኤሽያ ከዓ ርግኣት ዘለዎም ተመክሮ ዘለዎም ተጻወቲ እዮም። እስከ ከመይ እዩ ክኸይድ እዚ ጸወታ እዚ ናይ ዙር 16 ግጥም? ሓደ ኣብዚ ጸወታ እዚ እቲ ዝዓበየ ስራሕ ንሪኦ ናይ ጃፓናውያን ብፍላይ ኣብቲ ናይ ምድብ ጸወታታቶም ኣንጻር ዓበይቲ ጋንታታት እንታይ ዓይነት ውፅኢት ኣምፂኦም፣ ኣንጻር ንእሽተይ ጋንታ ኮስታሪካ ከዓ ስዕረት ኣመዝጊቦም። እዚ ካብቲ ታክቲክስ ናይ ኣጻወቶም እዩ። እሱ ከዓ ጃፓናውያን ዓቃላት ዲሲፕሊን ዘለዎም፣ ሽግራት ዝጻወሩ፣ ብድሆታት ዝጻወሩ እዮም ዝበሃሉ። ከም ባህሊ ኣብቲ ኣጻወቶም ዲሲፕሊኑን ከምኡ እዩ። እሱ ከዓ እንታይ እዩ? ብዙሕ ምክልኻል፣ ውሑድ ምጥቃዕ፣ ኣብ ሓፂር ኣብቲ ውሑድ ተጥቃዓሉ ግን ቅልጡፍ ጸዓት ምጥቃም ዝብል እዩ። ተሪእናዮ ኣብ ልዕሊ ጀርመንን ስፔንን ዘእተዎም ጎላት ኣብ ተወሰነ ካብ 3 ክሳብ 5 ደቂቕ ዘሎ ግዜ ኣብ ክልተ ጎላት ብሓንሳብ የመዝግቡ። እዚ ከዓ ኣብ ዳሕራይ ዝስዕብ ካልኣይ እብረ ናይቲ ጸወታ እዩ። ስለዚ እቲ ቀዳማይ እብረ ብዓቕሊ ከይተጨነቑ፣ ሚዛኖም ከይሰሓቱ ናይ ምክልኻል ዓቕሞም እዮም ዝገብሩ። ምስ እዚ ኣጠቓቕማ ከዓ ዕዉት ውፅኢት ኣውፅኦም እዮም። ምስ ኮስታሪካ ግን ከጥቅዑ ስለ ዘለዎም፣ ብዙሕ ከዓ ከጥቅዑ ስለ ዝወፁ፣ ኣብ ብዙሕ ምጥቃዕን ውሑድ ምክልኻልን ዝብል ኣመና ኣጸዋውታ ኣድማዕቲ ከም ዘይኮኑ እቲ ናይ ኮስታሪካ ውጽኢት ከርእየካ ከሎ፣ ዓባይ ጋንታ ተመጺኣቶም ተጥቅዕ ግን ብዙሕ ምክልኻል ውሑድ መጥቃዕቲ ንክገብሩ ኣድማዕቲ እዮም። እዚ ብዙሕ ምክልኻል ንምንታይ ስለ ዝጠቕመካ ኢኻ? እሱ ኣንጻር ጋንታኻ ካብ ቦታ ኣውጺኡ ንመልሰ መጥቃዕቲ ስለ ዘጋልጻ፣ ኣብቲ መልሰ መጥቃዕቲ ዝረኽብሉ ቅልጡፋት ስለ ዝኾኑ ኣብ ውሽጢ ሓጸርቲ ደቓይቕ ጎላት ከመዝግቡ ይኽእሉ እዮም። እዚ ሕጂ ክሮኤሽያውያን ምስቲ ተመክሮኦም ክከላኸልዎ ክፍትኑ ዘለዎም ይመስለኒ። ክሮኤሽያውያን ከኣ ተመክሮን ብስለትን ኣለዎም፣ ግን ስፔንን ጀርመንን ኣብ ብቕዓት ናይ ኣጸዋውታን ክእለት ተጻወትን ኳሊቲ ተጻወትን ዝያዳ ክነሰን ከለዋ እኳ ዝበድህዎም ጃፓናውያን፣ ንክሮኤሽያ ከኣ ሓደጋ ክወድቅዎም ከም ዝኽእሉ በዚ ጸዋውትኦም እዞም ክንፈልጥ ንኽእል። ሕራይ ዳኒ፣ ናብ ግጥም ብራዚል ምስ ደቡብ ኮርያ ክንሰግር ኢና። ደቡብ ኮርያውያን ናብዚ መድረኽ ክበጽሑ ዳርጋ ግምታቶም ትሑት እዩ ነይሩ፣ እንተኾነ ግና በጺሖም ኣለዉ። ብራዚል ከኣ ኣብ ዝሓለፈ ብዛ ናይ ምድብ ጸወታ ናይ ሳልሳይ እግሪ ተሳዒሮም እዮም እሞ፣ እዚ ግን ንብቕዓቶም ዝመዝን ኮይኑ ኣይስምዓካን። ብሓፈሻ ግን እዚ ግጥም ናይዘን ክልተ ሃገራውያን ጋንታታት ክሳዕ ክንደይ እዩ ሓያል ክኸውን ወይ ክሳዕ ክንደይ እዩ ትጽቢት ዝግበረሉ ዝኽእል? እወ፣ ኣብዚ ናይ ክልቲኤን ጸወታታት ሓደ ፓውሎ ቤንቶ ናይ ሳውዝ ኮርያ ካብቲ ቀንዲ ዝጥቀመሉ ሜላ ንኣንጻር ጋንታኻ ትከላኸለሉ ኣገባብ ኩዕሶ ብምምንጣል ወይ ድማ ንኩዕሶ ብምኽልካል ዘይኮነ፣ ግዜን ቦታን ንኣንጻር ጋንታኻ ኣብ ከባቢ ልዳትካ ዘይምሃብ ዝብል ወይ ድማ ዕድላት ዘይምሃብ ዝብል እዩ። እዚ ብራዚላውያን ከምቲ ዝሓለፈ ናይ በዓል ሴርቢያ፣ ስዊዘርላንድ ናይ ምክልኻል ጥራይ ግዜን ቦታን ንኸይረኽቡ ክዕጾ ዝኽእል ኩነታት እዩ ከጋጥሞም። ግን ሳውዝ ኮርያ ነዚ ኣገባባት እዚ ተጠቒሞም ክንደይ ደቓይቕ ክወጽዎ ይኽእሉ፣ ምስ ናይ ብራዚል ተዓጻጻፊ ዝኾነ ኣማራጺታት ናይ መጥቃዕትን ናይ ኣገባባትን ዝተፈላለየ ኣገባብ ኣጠቓቕዓ ኣለዎም። እሱ ኸኣ እንታይ እዩ? ብቁጽሪ ክትበዝሕ ሓደ መጥቃዕቲ እዩ። ካልኣይ፣ ቁጽሪ ከይበዛሕካን ብውሑድ ቁጽሪ ተጻወትኻ፣ እቶም ውልቀ ተጻወትቲ ንሓደ ክልተ ሰባት ብዘጥፍእዎም ወይ ድማ ብዘሽክዕዎም ጉዳይ፣ ሓደ ተጻዋታይ ኣብ ልዕሊ ብዙሓት ተጻወትቲ ኣንጻር ጋንትኡ ብዘለዎም ብልጫ፣ ከም ናይ በዓል ቪንሰንት ጁኒየር፣ ከም በዓል ኣንቶኒ፣ ከም በዓል ራፊና፣ እዚኦም ሰባት እውን ከጉድሉ ይኽእሉ እዮም፣ ሓደ ንሓደ ቁጽሪ ከይበዝሑ ከለዉ። ስለዚ ቁጽሪ ብምብዛሕ፣ እንደገና ብኳሊቲ ተጻወትቲ መጥቃዕትታቶም ዝተፈላለየ ኣማራጺታት ስለ ዘለዎ፣ ካልኣይ ብማእኸል ብምብሳዕ ምስ ናይ ገብርኤል ጂሰስ ኳሊቲ፣ እንደገና ብጎኒ መጺኻ ንሪቻርድሰን ብምሃብ ናይ ጎኒ መጥቃዕትታት ዝተፈላለየ ኣማራጺታት ስለ ዘለዎም፣ ኣብ ልዕሊ ሳውዝ ኮርያ ግዜን ቦታን ብምኽላእ ዝብል ምክልኻል ናይ ፖል ፔንቶ፣ ብራዚላውያን መዓስ ክንደይ የእትዉ እምበር፣ ብራዚላውያን ነዚ ጸወታ እዚ ብዝደለይዎ ኣገባባት ከጥቅዕሉ ከም ዝኽእሉ ርዱእ እዩ። ኣብዚ ግን ክፈልጥ ዘለና፣ ካብቲ ዝሓለፈ ናይ ብራዚል ኣንጻር ጋንታታት ዝገጠመን ሳውዝ ኮርያውያን፣ እንድሕር እቲ ምክልኻሎም ኣድሚዑ፣ ኣብ ዝተፈለየ ግዜ ዝረኽብዋ ኩዕሶ ብውሑድ ግዜን ኩነታትን ናብ ኣድማዒ ውጽኢት ከም ዝቕይርዋ፣ ኣብዚ ዝሓለፈ ናይ ፖርቹጋል ጸወታ ኣብ ሳልሰይቲ ኣብታ እባ መዐወቲት ጎል ዘእትውላ ግዜ፣ ክልተ ተጻወትቲ ናይ ሳውዝ ኮርያ ኣንጻር ሽዱሽተ ናይ ፖርቹጋል እዮም ጎል የእትዮማ። እዚ እንታይ ማለት እዩ? ዝረኸብዋ ዕድል ብጽፉፍ ናይ ምጥቃም ባህሪ ኣለዎም፣ ወይ ድማ ቅልጣፈን ተዓጻጻፍነት ናይ ኣተሓሳስባን ስለ ዘለዎም፣ ንብራዚል ብጀካ እቲ ምክልኻል ናይ ሳውዝ ኮርያ መጥቃዕቲ እውን ክፍትኖም ከም ምዃኑ በዚ ኣጋጣሚ እዚ ክገልጽ እፈቱ። ሕራይ በለ ዳኒ፣ ሎማዓንቲ ዝሓዝናዮ ትሕዝቶ ኣብዚ ክንፍጽም ኢና። ኣብ ዝቕጽል ብኻልእ ትንተና ጸወታታት ዋንጫ ዓለም ኢና ክንራኸብ። ክሳብ ሽዑ ሰሰናዩ ንምነየልካ። የቐንየልና። የቐንየለይ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝመቀረ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።